everyone, this is English with Afe YouTube channel. ካብ ዝሓለፈ ዝቐጸለ ኣዝዩ ገራሚ ዝኾነ ትምህርቲ ሒዘልካ መጽየ እኒኹ። ሎማዓንቲ እውን 30 ቤስት ዝበሃሉ ኣብ ዕለታዊ ናብራና ክንፈልጦም ዝግበአና ቃላት ሒዘልካ መጽየ ኣለኹ፣ ሒዘልኪ መጽየ ኣለኹ። So enjoy your time. ሪሞት ዝሓዝካ ሪሞት ድምፂ ወሲኽካ ዓው ኣቢልካ ስማዕ። ያ ኤርፎን ዝገበርካ ድማ ኤርፎንካ ኣስተኻኺልካ ጥራዝካ ሒዝካ ብሲሪየስ ተኸታተል፣ because I'm gonna give you 30 words. 30 ዝገርም ቃላት ሒዘልኩም እየ። ኣብ መወዳእታ እቲ ትምህርተይ ድማ ቃላት ክሓተኩም ስለ ዝኾንኩ ያው ፊል እናገበርኩም እቶም ቃላት ንሓዝኩሞን ክዱ ማለት እዩ። ኦራይት፣ ኦኬ። እንግሊዝኛ ጎበዝ ክኸውን ደልየ ነይረ፣ ነገር ግን ቲቸር ኣፌ ከመይ እየ ጎበዝ ክኸውን ዝኽእል ዝትብሉ ሰባት እንተሊኹም፣ here it is። እዚ ንዓኹም እዩ፣ እዚ ንዓኻ እዩ፣ እዚ ንዓኺ እዩ። ዝተፈላለዩ ቃላት ብኦፖዚትን ብሲሚላር ወርዶምን ክትሕዝዎም ኣለኩም ማለት እዩ። ሕጂ ንኣብነት ሎማዓንቲ ሲሚላር ናይ ዝተፈላለዩ ቃላት፣ I mean ኦፖዚት እየ ሒዘልኩም መፅአ ዘለኹ። ተቃረንቲ፣ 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 ተቃረንቲ። 20 ትሒዝኩም ተቃራኒኡ ተፈልጥኩሞ 40 ትሕዙ ኣለኹም ማለት እዩ። ነምበር 1፣ ንላዕሊ ምንስፋፍ እንታይ ይበሃል? ራይዝ። እስኪ ንበል ራይዝ። እስኪ ንበል ራይዝ። Very good. ምውዳቕ ከ እንታይ እዩ ዝበሃል? ፎል። Again, ፎል። Very nice. What about, like, ጥዑም እንታይ እዩ ዝበሃል? ጥዑም፣ ጥዑም is sweet። እስኪ ንበል sweet። Very good. What about መሪር? ሶር ይበሃል። ሶር። Alright, okay. What about ፀሓያማ መዓልቲ? ብጣዕሚ ፀሓይ ዝመልኦ መዓልቲ። ሳኒ። እስኪ ንበል ሳኒ። እስኪ ንበል ሳኒ። ደበና ዝበዝሖ፣ ብጣዕሚ ደበና ዝበዝሖ፣ ክላውዲ። Again, ክላውዲ። Very nice. Very good. ክተምህር ከለኻ ምምሃር እንታይ ይበሃል? ቲች። Again, ቲች። For example, I teach spoken English for a living. ስርሐይ ስፖክን ኢንግሊሽ ምምሃር እዩ። ክትመሃር ከለኻ ለርን። እስኪ ንበል ለርን። Very nice. ምውርዋር እንታይ ዝበሃል? ምውርዋር፣ ዝረው ትብለኒ ሰብ መሊእኻ ኢኻ። ዝረው ኣይኮነን፣ ትሮው። እስኪ ንበል ትሮው። Again, ትሮው። Right. ኣይትሸንድዮ። Don't throw it. Don't throw it. What about ምሓዝ? Somebody ክሽንድየልኩም ከሎ፣ ካች። Again, ካች። Very nice. ጠቓሚ፣ ጠቓሚ እንታይ እዩ? ጠቓሚ ቅድሚ ምፍላጥኩም ጥቕሚ ትብል ቃል ትመፀልኩም ኣለዋ። እንታይ? ዩዝ። እስኪ በሉ ዩዝ። ጠቓሚ፣ ዩዝፉል። Again, ዩዝፉል። Very nice. ዩዝፉል ጠቓሚ እንተኮይኑ፣ what is ጥቕሚ ዘይብሉ? ዩዝለስ። እስኪ ንበል ዩዝለስ። Again, ዩዝለስ። Very good. Alright, I like it. What about ዝረአ ነገር? እንግሊዝኛ ላንጉጅ ኣብ ቲቸር ኣፌ ጀሚረ ነይረ። በቲ ኣብ ታሕቲ ዘሎ ናይ ዋትሳፕ ናምበር ደዊለ ረኺበዮ ኣለኹ። እሞ ከመይ ኢልካ? Wow, I get a visible change. I get a visible change. ብጣዕሚ ዝረአ ለውጢ እንደ የምፅአ። ቪዚብል ግልፂ ዝኾነ ማለት እዩ። ዘይረአ ኢንቪዚብል። እስኪ ንበል ኢንቪዚብል። ኣብ ፀልማት ክትኸይድ ከለኻ ገለ ሕልው ክብለካ ከሎ፣ ኦ፣ ዝኾነ እንታይ ኣሎ? It's invisible. ወድኹም ማሚ፣ ማሚ፣ ማይክሮ ኦርጋኒዝም እንታይ እዩ? ኣብ ትምህርቲ ሳይንስ ተማሂረ መፅእ ኣለኹ። ወይ ድማ AI እንታይ እዩ ይብለኩም። ኦ፣ AI ደኣ ብዓይኒ ዘይረአ ኢንቪዚብል እዩ፣ because it's robotic. ኢንቪዚብል፣ ብዓይኒ ዘይረአ። Very good. ምሕሳብ እንታይ እዩ ዝበሃል? ምሕሳብ፣ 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 ቲንክ። እስኪ ንበል ቲንክ። Again, ቲንክ። What about ምርሳዕ ወይ ድማ ምሕዳግ? ኦ፣ እሱ ደኣ ግደፍ፣ ግደፍ፣ ግደፍ። I don't want to think about it. ብዛዕባኡ ክሓስብ ኣይደልን። ኢግኖር ገይረ፣ ኢግኖር። እስኪ ንበል ኢግኖር። Very nice. What about ምፍታን? ፈትኖ እንዶ በጃኻ። ፈትኖ እንዶ በጃኻ። Try. Again, try. Very nice. What about በቃ ደው ምባል፣ ምቁራፅ? Oh, I quit. እስኪ በሉ quit። እስኪ በሉ quit። ኦ፣ ኣይተቋርፅ፣ don't quit ትብሉ ኣለኹም ማለት እዩ። ንኣብነት ኣይተቋርፅ ክትብልዎ እንተደለኹም፣ hey, don't quit, don't quit ትብሉ። Alright, okay. So ዝኾነ ሓበሬታ ገለ ሒዝልኩም ዝመፅእ መሓዝ ኣለኩም፣ ወይ ደሞ መፅሓፍ ምንባብ ይፈቱ እየ ትብልዎ ንሓደ ሰብ እሞ፣ ንምንታይ ኢኻ መፅሓፍ ምንባብ? ኦ፣ መፅሓፍ ምንባብ ዝፈቱ ደኣ ኣነ ንባዕለይሲ የዘምን እየ፣ ወይ ደሞ ካብ መዓልቲ መዓልቲ ንባዕለይ ኣፕዴት ይገብር እየ። ኣፕዴት። እስኪ ንበል ኣፕዴት። Again, ኣፕዴት። ዘመን ዝሓለፎ እንታይ እዩ ዝበሃል? ኣፕዴት ማለት ንባዕልኻ ምዝማን እንተኾይኑ ወይ ደሞ ዝኾነ ኣፕሊኬሽን ኣፕዴት እንተጌርካዮ፣ እንተ ኣዘሚንካዮ፣ እንታይ ደኣ እዩ ካብ ግዜ ወፃኢ ምዃንካ፣ ድሕሪ ሰብ ምዃን። ኦ፣ ንሱ ደኣ ዘየንብብ ኣውትዴት ዝበሃል። ኣውትዴት ግዜ ዝሓለፎ ማለት እዩ። ኣውትዴት። Very nice, very nice. What about እንተበዝሐ? እንተበዝሐ at most፣ እንተወሓደ at least, at least. Alright. ኣብ ዝሓለፈ፣ ቅድሚ ዝሓለፈት ክላስና ዝነበረ ዝተማሃርናዮ ቃል ክነግረኩም። ምዝካር እንታይ እዩ ዝበሃል? ምዝካር እንታይ ነበረ ቲቸር ኣፌ? Remember ክንበል። Remember. What about ምርሳዕ? Forget. Again, forget. Very nice. ምርፋድ እንታይ እዩ? ምርፋድ፣ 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 ምርፋድ። Late ክበሉ። Late. Again, late. What about ምግስጋስ? ምጉሓት በቃ ቅድሚ early ክንበል። Early. Very good. I like you. ምውሳን እንታይ እዩ ዝበሃል? ውሳኔ፣ ውሳኔ። Decision, decision. Oh, I couldn't decide. ክውስን ከየ ዘይከኣልኩ። I couldn't decide. ውሳኔ እንታይ? Decision. Very nice. መንጎ መንጎ ክትኸውን ከለኻ ኸ፣ በቃ ሓምሳ ሓምሳ ክትኸውን ከለኻ እንታይ ይበሃል? ንዓኹም ክገድፈልኩም። ሓምሳ ሓምሳ። So-so. Alright, okay. 50-50. Alright, okay. እዚኦም ኢንፎርማል ስለ ዝኾኑ dilemma is the right one. Dilemma እስኪ ንበል። Dilemma ናይ መወዳእታ፣ ናይ መወዳእታ። ለጋስ፣ ለጋስ። Generous, generous. ስሱዕ። Selfish. Again, selfish. Thank you very much. This is English with Afe YouTube channel. English with Afe YouTube channel እዩ። ኣብ ዝሓለፈ 30 ቃላት ሒዘልኩም መፅአ፣ ሕዚ እውን 30 ቃላት ሒዘልኩም መፅአ ኣለኹም። 60 ቃላት ኣብ ክልተ ክላስ ሒዝኩም ኣለኹም። ኣብ ዝቕፅል ድማ 50 ገይረ ክመፅአ። ልዕሊ 100 ቃላት ኣብ ሰለስተ ቪድዮታት ክትመሃሩ ኣለኩም ማለት እዩ። Thank you very much again. እንግሊዝኛ ብኦንላይን ክመሃር እየ ዝብል ሰብ እንተልዩ ኣብዚ ብዘሎ ናይ ዋትሳፕ ናምበር ብምድዋል he can contact me, she can contact me. See ya.